እንኳዕ ናብ ዛዛ ዩቲዩብ ቻናል ብድሓን መጻኹም እዚ ዛዛ ዩቲዩብ ቻናል እዩ ናይ ሎማዓንቲ ኣርእስቲ ቪድዮና ድማ መድሓኒት ንዝተሰበረ ልቢ ዝብል ኣርእስቲ ቪድዮ ዝሃብክዎ እዩ መድሓኒት ንዝተሰበረ ልቢ ሰለስተ መሰረታዊ ነገራት ኣብዚ ቪድዮ እዚ ክንከታተል ኢና ማለት እዩ ንዝተሰበረ ልቢ ወይ ከዓን መድሓኒት ክኸውን ዝኽእል ነገራት እንታይ እዮም ብዙሓት ደቂ ኣንስትዮ ወዲ ተባዕታይ በዲልዎን ከም ዝኸደ ልበን ከም ተሰበረ ቀደጊመን ከፍቀራ ከም ዘይኽእላ ነወዳት ክረግማን ዕድልን ከማራን ይረኣያ እየን ስለዚህ ናይ ሎማዓንቲ ድማ መድሓኒት ንዝተሰበረ ልቢ ብዙሓት ደቂ ተባዕትዮ ንደቂ ኣንስትዮ ልቢ ናይ ምስባር ወይ ከዓ ልብና ተሰይሩ ኢለን ይሓስባ ወይ ከዓ ንኣምናየን ኩራት ደቂ ኣንስትዮ ኣሕዋትና ስለዚ ልብኽን ተሰይሩ ወይ ከዓ ዝተሰበረ ልብኽን ንምፅጋን ክትገብሮ ዝግበአክን ነገራት ካብዚ ቪድዮ እዚ ክትርዳእ ትኽእላ ኢኽን ሓቢርክና ንፅንሓ እስካዕ መወዳእታ ላይክ እናበልክን ነዚ ቪድዮ እዚ ንኺድ እቲ ቀዳማይ ክብርቲ ሓፍትና እንታይ ይመስለኪ መድሓኒት ንዝተሰበረ ልብኺ ወይ ከዓ ቅድሚ ሕዚ ሰብ ኣሚንኪ ልብኽን ድሕሪ ተሰይሩ ኮይኑ ክትገብርዮ ዝግበአኪ እንታይ እዩ እቲ ቀዳማይ ምቕባፅ እዩ ክንቀበፅ ስለ ዘይከኣልና ኢና ኩሉ ግዜ ነቲ ኣካል ንሱ ወይ ከዓ ነቲ ትዝታ ዝፈጥረልና ዘለና ዝታውሶ ዘለና ማለት እዩ ስለዚ ልብኺ እንድሕር ክፍወስ ትደልዮ ኮንኪ ክትቀብፅ ትኽእል ኣለኪ ንኣብነት ዝሞተ ሰብ ወይ ከዓ ናይ ቀረባ ቤተሰብ ክዝሞቶ ክህልወክ ይኽእል እዩ ሰብዚ ክምለስ ከም ዘይኽእል ፈሊጥኪ በኺኺ ነቢዕኺ ይኽትፋኑ እየ ዘለኹ ምክንያቱ ሞት ማለት ከይድካ ዘይትምለሰሉ ርሑቕ ዓዲ ምዃኑ ርእስኺ ስለ ዝኣመነ እዩ ዝነብዕ ዘሎ ኣብ ፍቕሪ እውን ልብኽን ድሕር ተሰይሩ ኮይኑ ልብኺ ሰይሩ ዝገደፈክ ወዲ እንድሕር ክትቀውፅዮ ደለኹ ኮንኪ እቲ ናይ መጀመርያ ክትገብሮ ዝግበአክን ወይ ከዓ ክትገብርዮ ዝግበአክ ክብርቲ ሓፍትና እንታይ እዩ መቕባፅ እዩ ምክንያቱ ከምቲ ዝሞተ ዘይምለስ ከምቲ ዝወደቐ ብርጭቆ ዝስበር ፍቕሪ እውን በቃ ሞይቱ ወይ ከዓ ተቐዊፁ ኢልኪ ክትኣምኒ ውሽጥኺ ክተሰላስልን እዩ ዘለኪ ዝግጁነት ክህልወክ ክኽእል ኣለዎ ምክንያቱ ከምዚ ዓይነት ከም ዘጋጥም ፈሊጥኪ ክትኣትዊ እኳ እንተዘይከኣልኪ ግን ኣብ ውሽጥኺ 50% ንሃኩዮ ትኸድ ዝግበአክ ነጥብ ስለ ዝነበረ እዩ ማለት እዩ ስለዚ ክትቀብፅ ትኽእል ኣለኪ በቃ ዝኾነ ኮይኑ እየ ይምለስን ሓድሽ ሂወት ክጅመረልኒ በቃ ተሕገብረልኒ ኢልኪ ናይ ባዕልኺ ዝኾነ ሲስተማቲካሊ ጥበብ ተጠቒምኪ ዝተሰበረ ልብኺ ከተድሕንዮ ትኽእል ኢኺ ምቕባፅ ኩሉ ግዜ በቃ ክትቀብፅ ትኽእል ኣለካ ከም ዝሞተ ከም ዘይምለስ ቀቢፅካ ተስፋ ክትቆርፅ ክትክእል ኣለካ ንዝተሰበረ ልብኻ ረይሉ ኮይኑ ንኻልእ ነገር ዝግጁ ምእንቲ ክኸውን ማለት እዩ ክብርቲ ሓፍትና ስለዚ ንዝተሰበረ ልቢ እቲ ካልኣይ ድማ እንታይ እዩ ዝተሰበረ ልቢ ከመይ እዩ ክፅገን ዝኽእል ወይ ከዓ ዝተሰበረ ልቢ ከመይ ጌርና ኢና ክንፅጉኖ ንኽእል ምክንያቱ ልቢ ናይ ውሽጣዊ ትርግታ ስምዒት ስለ ዝኾነ እቲ ካልኣይ ድማ እንታይ እዩ ምስ ካልእ ምልማድ እዩ ምስ ካልእ ምልማድ ክበሃል ክኽእል ከሎ ቅድሚ ሕዚ ምስ ሳሚ ዝበሃል ወይ ከዓ ሳሚ ዝበሃል ሰብ ንኣብነት ልቢ ክሰይሩ ገዲፍክ እንድሕር ከይዱ ሳሚ እንድሕር ሰይርክ ኮይኑ ኩሉ ግዜ ንስኺ ድማ ምስ ካልኦት መሓዙት ክኾኑ ይኽእሉ ምስ ካልኦት ደቂ ተባዕትዮ ክትላመድ ትኽእል እኒአኪ ከም ምሕዝነት ዓይነት እናገበርኪ ንዕኡ ንምርስዓት ትገብርዮ ኣጋጣምታት እናሰፍሐ ክኸድ ክኽእል ከሎ ምስ ካልእ እናተላመድከ ትኽእል ኣለኪ መብዛሕትአን ደቂ ኣንስትዮ ነቲ በዲልዎን ዝኸደ ወዲ ንዕኡ ከሰላስላ ስለደልያ ክቆፅኦ ስለ ዘይደልያ ወይ ከዓ ንዕኡ እናረገማ ክነበርያ ስለደልያ ነቲ ቀፂሉ ዝመፅእ ሰብ ናይ ምልማድ ተኽእሎ የብለን ምክንያቱ ልብና ተዓፅዩ ኢለን እየን ዝሓስባ ስለዚ ኩሉ ግዜ ሂወት ልምምድ እዩ ፍቕሪ ምልምማድ እዩ ልምምድ እዩ ፍቕሪ እምበር ካብ ላዕሊ ንእገለ ፍቅርዮ ልብኺ ይስበረኪ ተባሂሉ ተፃሓፈልክ ነገር የለን ስለዚ ህይወት ኩሉ ግዜ ልምምድ ምዃኑ ኣሚንክ ክብርቲ ሓፍትና ምስ ካልእ ሰብ እውን ክትላመድ ትኽእል ኣለኪ ኣብዚ ሕዚ ሰዓት ደቂ ሰባት ኣይኮኑን ዶ ምስ ሰባት ምስ እንስሳ ምስ ኣራዊት ዝነብሩ ኣለዉ ብዙሓት ስለዚ ምስ ሰብ ንምልማድ ድማ ብቋንቋ ስለተረዳዳ ብዙሕ መራጭታት ስለ ዘለካ ከማኻ ዝተጎድአ ሰብ እውን ክትረክብ ስለትኽእል ወይ ከዓ መናበርትኻ እውን ክትረክብ ስለትኽእል ኩሉ ግዜ ምስ ካልእ ወይ ከዓ ምስ ካልእ ኣብ ቀረባኺ ዘሎ ሰብ ናይ ምልማድ ተኽእሎኺ ዝለዓለ ክኸውን ክኽእል ከሎ ክብርቲ ሓፍትና መድሓኒት ንዝተሰበረ ልቢ ክኸውን ይኽእል እዩ ኢለ ሒዘልክ መፅእ ኣለኹ ሕጂ እውን ሓቢርክና ንፅንሕ ኢና እቲ ሳልሳይን ናይ መሰረታዊ ነገር ድማ እንታይ እዩ መድሓኒት ንዝተሰበረ ልቢ ንዝብል ድማ ኩሉ ግዜ ልቢ ክፅገን ዝኽእል ብምንታይ እዩ ብግዜን ዕድመን ምኻድ እዩ ብግዜን ዕድመን ክትኸድ ክትኽእል ኣለካ ምክንያቱ ግዜ ሓደ ግዜ እንተሓሊፉ ኣይምለስን እዩ ዕድመ እውን ከምኡ እዩ ስለዚ ምስ ዕድሜኽን ምስ ግዜኽን ክትጥቀም ትኽእል ኣለኪ ንምንታይ ሓደ ወዲ 25 ዓመትኪ እንድሕር ገዲፍክ ከይዱ እስካዕ 30 ዓመት ወይ ከዓ 5 ዓመት ንዕኡ እናስታወስኪ ንምንታይ ልቢ ክትሰብሪ
ምክንያቱ ህይወት ስለ ዘይድገም ኣነ ተመሊሰ ክፍጠር ኣይክእልን ኣነ ተመሊሰ ዕድመይ ክረኽቦ ኣይክእልን ኤንወይ ዕድመ ተሓሊፉ ብገንዘብ ክንመልሶ ይንኽእልን ብሪሞት ጠውያና ክንመልሶ ይንኽእልን ብምንም ነገር ክምለስ ዘይኽእል ነገር እዩ ለዚ ኩሉ ግዜ ንዝተሰበረ ልቢ ክትሓስብ ትኽእለለኪ ምስ ዕድመ ክትጓየ ከም ዘለኪ ቁንጅና ክትጥቀመሉ ከም ዘለኪ ንዓኻ ዝተባሃለ ግዜ ምዱብ ግዜ ይውዳእ ከም ዘሎ ኣሚንኪ ልብኺ كتقنعيه ويكعك تستاخليه تخليه مالتي كورت حفتنا لازم نايلو معتي حصر ذول فيديو متن ذول فيديو حزمتي قطالي كم ديوم عينتن قال فيديوهات نخصح كنما عمل عالم تركبانا اذا يوتيوب شانل تخاطاتل زونكن لايك ناولكن شير ناولكن كل سنه نخصح تحجزان تخلعخن نايلو معت رست فيديونا مدحانيت نستسبر لب نزبت ثلاثه مسرتاو نغرات هيديمتي نايلو معت نبر نقول ازي مسل نيرو او قطالي بتمثال ساعات تمثال بروجرام كمطيه انا حبيركن طنحخو هافتوم زاتا حوكن نيره سلام ቤተሰብ ከምዚ ዓይነት ቪድዮ ንኸጽሐክን ድማ ናብ ካልእ ሰብ ሼር እናበልክን እታ ጎኒ ዘለና ናይ ደወል ምልክትና ንኻ ክንድማ ቤተሰብ ክትኾና ትኽእላ ኢኽን ሰላም ቤተሰብ